ኮሮና ቫይረስ ኣብ ሽወደን ናይ ምስፍሕፋሕ ደረጅኡ ናብ ዝለዓለ ደረጃ ከም ዝደየበ ተሓቢሩ። ናይ ነፍሰ ቅትለት ሓሳብ ዘለዎም ቆልዑን መንእሰያትን ሓገዝ ብብዝሒ ይሓቱ ከም ዘለዉ ተፈሊጡ። ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ኣልኮምፒስ ትግርኛ። ንሎም ረቡዕ 11 መጋቢት 2020 ዝተዳለወ ዜና ዘቕርበልኩም ራሄል ተኹለ። ሰናይ ምክትታል። እቲ ንዓለም ብቕልጡፍ ለበዳ ዓቢ ስግኣት ኮይኑ ዘሎ ኮሮና ቫይረስ ኣብ ሽወደን ነቲ ክሳብ ሕጂ ዝጸንሐ ትሑት ደረጃ ተኽእሎ ምስፍሕፋሕ ናብ ዝለዓለ ደረጃ ከም ዝደየበ በዓል መዚ ጥዕና ህዝቢ ሽወደን ትማሊ ምሸት ኣዊጁ። መራሒ መንግስቲ ሽወደን ስቴፋን ሎቬን ትማሊ ምስ መራሕቲ ፖለቲካዊ ሰልፍታትን ካልኦትን ኣኼባ ድሕሪ ምክያዱ፣ መንግስቲ ንመዓላ ምክልኻል ለበዳ ኮሮና ቫይረስ ዝውዕል ህጹጽ ገንዘባዊ ባጀት ብምምዳብ፣ ብፍላይ ኣብዚ ስራሕ ተዋፊሮም ንዘለዉ ትካላት ክውዕል ከም ዝኾነ ኣመልኪቱሎ። እዚ ከምዚ ኢሉ እንከሎ፣ ሚኒስትሪ ጉዳያት ወጻኢ ሽወደን ንመላእ ኢጣልያ ዝግበር መገሻ ተወንዚፉ ክጸንሕ ከም ዝመክር ብወግዒ ኣፍሊጡ። ክቡራት ተኸታተልትና፣ ድሒሩ ኣብ ስቱድዮና ምስ ኣተና ካብ ዝበጽሐና ዜና ከም ዝሕብሮ፣ ኣብ ሽወደን ብኮሮና ቫይረስ ሓደ ብዕድመ ዝደፍአ ሰብ ከም ዝዓረፈ ብወግዒ ተሓቢሩ ኣሎ። ቁጽሮም ብዙሓት ዝኾኑ ቆልዑን መንእሰያትን ብዛዕባ ነፍሰ ቅትለት ዘለዎም ሓሳብ ብዝምልከት ሓገዝ ከም ዝሓቱ መሰል ቆልዑት ኣብ ሕብረተሰብ ማለት ብሪስ ዝተባህለ ትካል ኣብ ዘውጽኦ ዓመታዊ ጸብጻብ ኣረጋጊጹ። ብመሰረት እቲ ጸብጻብ፣ ኣብ ዝሓለፈ ኣርባዕተ ዓመታት ክሳብ 88 ሚእታዊት ዝበጽሕ ወሰኽ ቁጽሪ ብነፍሰ ቅትለት ዝሓስቡ ቆልዑን መንእሰያትን ከም ዝተመዝገቡ የመልክት። እዚ ካብ ዓመት ናብ ዓመት እናዓበየ ዝኸይድ ዘሎ ቁጽሪ ንምንካይ ዝተፈላለዩ ጻዕርታት ይካየድ ከም ዘሎን፣ ሓደ ካብኡ ድማ ኣብ ከምዚ ዝኣመሰለ ኩነት ኣእምሮ ዝበጽሑ ቆልዑትን መንእሰያትን ዝሕገዝሉ ኣገባብ ኣብ ቀረብኦም ክህሉ ምጽዓር ከም ዝኾነ እቲ ትካል ብተወሳኺ ኣረዲኡ። ኣብ ሽወደን ስርቂ መቀያየሪ ኣቑሑት መኻይን ከም ዝበዝሐ ሓድሽ ዝወጸ ጸብጻብ ኣፍሊጡ። ብመሰረት እቲ ጸብጻብ፣ ብዓይነት ሞዴልን ዋጋን ክቡራት ዝኾና መኻይን ተለልየን ገለ ክፋል ካብ ንብረት እተን መኻይን ብምስራቕ ኣብ ዝተፈላለያ ሃገራት ኤውሮፓ ብመሸጣ ከም ዝቐርብ ክፍለጥ ተኻኢሉ ኣሎ። ፖሊስ ሽወደን ምስ ካልኦት ሃገራት ፖሊስ ብምትሕብባር ነዚ ተግባር ንምቁጽጻር ተሓተትቲ ሰባት ኣብ ቅድሚ ፍርዲ ንምቕራብን ይሰርሕ ከም ዘሎ ኣብቲ ጸብጻብ ወሲኹ ኣመልኪቱ። እቲ ንንውሕ ዝበለ እዋናት ዓቢ ሽግር ኮይኑ ከም ዝጸንሐ ዝንገረሉ ጸገም ኣብ ብዙሓት ከባቢታትን ከተማታትን ሽወደን የጋጥም ከም ዘሎን ገለ ወነንቲ መኻይን ልዕሊ ክልተ ግዜ ብተመሳሳሊ ስርቂ ግዳያት ከም ዝኾኑ እቲ ጸብጻብ ሓቢሩ። ሓደሽቲ ዝተወልዱ ቆልዑት ንምክንኻንን ንምእላይን መሰል ኣቦነት ተጠቒሞም ካብ ስራሕ ዕረፍቲ ናይ ዝሓቱ ኣቦታት ቁጽሪ ከም ዝዛየደ ተሓቢሩ። እቲ ብዕቤቱ ሓድሽ እናኾነ ዝመጽእ ዘሎ ምውሳድ ዕረፍቲ ኣቦታት ንሕቶ ማዕርነት ኣብ ሽወደን ክሳብ ክንደይ ንቕድሚት ይኸይድ ምህላዉ ዘመልክትን ክተባባዕ ዘለዎ ባህልን ምዃኑን ተሓቢሩ። ብመሰረት እቲ ጸብጻብ፣ ቁጽርቶም ንመሰል ኣቦነት ተጠቂሞም ካብ ስርሖም ዕረፍቲ ብምውሳድ ምስ ደቆም ግዜ ዘሕልፉ ኣቦታት ብቤት ጽሕፈት ማሕበራዊ ውሕስነት ፎሸክሪንካሳ መተካእታ ደሞዝ ከም ዝኽፈሉ ይፍለጥ። ኣብ ሽወደን ቆልዓ ወሊድካ ክሳብ 8 ዓመት ዝመልእ ወለዲ ንዝፍቀዶም መዓልታት መሰላቶም ከም ዝጥቀሙን፣ ብኣንጻሩ 13 ሚእታዊት ካብ ኣቦታት ንዘለዎም መሰላት ከይተጠቕሙ ግዜ ከም ዝሓልፎን ይንገር። ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና ዜና እዚ ክትከታተልዎ ዝጸናሕኩም እዩ። ዓርቢ ብኻልእ ትሕዝቶ ዜና ክንራኸብ ኢና። ክሳብ ሽዑ ደሓን ቀንዩ።